لب والزانتا روزان سلم دراسي استيفانوس قبل هانچ ترختي موسى قرمات راحل باي مسوح هذا يوناس اتزعبي ورقاو عدلهم شعين يرو قنقا يتطغمولون وتهدراو بقعتي زلو منبر نودع بوليتيكا وغنادات صبو غيرم كدمقمو زخاضي مثلنا ننوي عمتات أبرخ من باز هاسيوم كويدي زرداني مبوا تايتو بلا الله مولو ناس النظام محتاجهم كنا يقرمكا مبوا إيلو سيحقو دكتور إرتراخ خام عسها قرنيرا ولا أنت نبرتك رئيس أخيلو دوك بزغل قطبا وتحس الله واديو زبل حتوكو خملس الله هزبي إرتراخم كل هزبي إثيوبيا قودلت محدرا مقها سبعو مسلات قودلت فتح سلزقات أمو مسوان بريتات يدن أقص نيريو أتزو ودا دقف عقوبة التعالاليا سلزي رخبخا أتناقر زي ملكو حيزو نيرو حجي قلنا بزتحانتي زوزو كل انتناو استراتيجي هزبي إرتراق قلنا أبيطان منقستي دو كم زبل 150 رقص أنيا أبقى ترات إرتراق زي عمببا زلوا قبليتاتكا كأند حمارتنا يستحانتي زوزو استراتيجي خونين أزن خعوات قن كم تأمس فينا وسرعات هاي لسلاسل استفت أما جيجاتات كنت دقم يبلنا نزبي إرترا كاب عقفو وانبريتات من تقلنا بموتسا كن كسبوخ نكلا لنا وانبريتات كا أبقو بتاس حالك عبد عدلكو وهابوم يبلون إيلو زربو قنا أما دمدمتا كيب سحن كله حانت نارس دكتور أبراهام تليفون لب والزانتا روزان سلين مبل 4 شعة كفال دكتور أبراهام تليفون كتبل سلازد حياتو يا غريت أبل كملا سكا إيلو سعيبوا نابت صحفتو كامل رحن كالو حاكم سراويت بوغانو أنا وانا أبقانيو بتسيحكم اللاسي إيلو داد دحر أبراهام بموتا نام مكينو قاتو كاتسيلو دكتور أبراهام بزعباتي كام نوح جزي أتحيزهم نا حبليتا من تشكخونهم مس بلاي نقصة حاس يوم موزن برو حاكم سراويت كما يكجبرو كام زلهم أن حسبه عبي صحفتو بتحو نا قد أم جود داي كوين خا بلاي نقصة بخال جود داي تليفون مس دولة بزعباتي كحسبوز أنحو جود داي بسفي حمتان كعللو نمشتو عبت المود بطعم تقاتي رام ويزرو جبريلا مرعى ودن ولدنيا كي تحوسو بشلكي محلافو بزح تحاميان سلسنبرا بقات أميت أمكات ودن عابو راي كجبرا عمش بشاب أتين زيت سأنا شيشاي كواتا زينبرا اتو راي سبز الزارب متان كخونالن جانا روزا بتنستا كاب حقت أرات إرترا تصوريت أسمي شميتن كبقعة كأكد محرسا دما عم بباز مسل كونتال تقفن زيت مرس أدا قشان عاب جزان كود ما بيلنو تمكت مستغاربة اندا جرازماج حانكرنا تصومقنا لوسنا بزبل بوحل النثن كاب حد زبل على كاب عدن أسمران بزت أخخبا أنستي قوفا نبك تمثل عقلات أبيبوا
أم معلت تمكات ويزور جبريلا أوش تداس نيو نجوك كبلا كلوا يري أن زنبر سب هاجر زم حدرا زلوا يمثل نيران حانت فتحت قوال حوان كأند مساسيت بمخان يبلع يسة أن بلت نتنوح تصغرا ناس كتبلن كلا عين تساب سلز سحبت قال عبي زبلو سبوت أي صغري أي قبزنا باكلا فرمع اوعي نزي أزولد سبعي كوا عدلني كبلو خلو قال بمعدو زفلتا أنستخاء نتباوزا كمسل عاب كسادات تنتلتلو زنبرا كاكند فنجال زخونو ورقو قبا قبرين عاب زيد لين بمئتاو عدن محازاي واي إزي عدا دحر مفتح عبا ميلو زعودي واي أي فلت كن اندخن أي كم يزبالي دكوان اندي عدقا كم سيقريت دي تسرحالو يمزبلو واغن أنا بلا يمنشت أنيران لعل زخونت قوالن استيتي أغالو بعدوم زي سحبت قنا روز أنيرا بهلاو كدان بزح زيت فتو كوانت نبرت نمت أمقيا كاب أديس آبا تتقلبو آبس مرازة تسفين مرس زوريا تخدينا وعلا ألبا صوز تقننتو هارز مسل صغرا آبزبانا عرفو مستز تحننا أقاراز السمامع صعدا سأنو وديا كودع كتب الكلاز رأيوا زفلتوان زيفلتوان عدومات بملك عن قمنا بمقرام زحزو انجيرا كي كلسو اعنتم بمتكال هانا نيلوم متمتوان يروم نروزا بورت راي زفلتوا زنبرو كاب قطر زمسو شمقل زبلو سبوتكا اي قلعة اي انت زياسي سيتودق تقود ينبر كلاوح كبلو خلو بوسن كم زولد زي سمعو كاتمنياتا بوغنوم ملقا زوصا كابلا نزي أذهب ملكع مون من هبو بهيتا ماريا من ديا انتا يمو ملكع عني أبرنيا تباهيلون دي زربا سب كي كونن بر نحادنا يدهن نشان بالكم سوى الشمتي أتحمز الله أرنا تسلحان مخونا نايتا حماتا خنتا خبها لي قروب هاي انتا زبهال كي إلن دي ودي هادا تصنع الناس قالوا كوان سمعنا انتا خميز بلك زيدنا بسعنا تروف دحر داقب بوعي انا بلو عافهم زهبهم لف يبلون يروم كاب رحقن كاب كاربان زمت عدوم طعم ششاي بلعون ساتيون مرعو يرينا أبونا الدين زعق قرق برو إيلو أنا مرق كواتسان كالو قال كاب كباب الججر زمت عن استخاء نوروز حلف كتب المسرعية تبون قصد أزياس اتن ويزر قبل خان تاي عشروان دحندوي نبران ناتان تسأل أناسي تعطعت كوين مسقول حاون وزخزخ يبلا واي قرب الحن كان دينك أنت ناتبق ليلين دي واي أنت قدس ميكائيل نازي آخر دمت أخانا بمبال باب وغنن أنا تزاربا كابت داسي وصانيران زبزح عدوم دحر موصو مغرب زخونون كاب عدز مصون عدومات قالز تمقبو قال ما عدز سبيو خينوم بحق تعويجها جبريلا أبس عندي حق زربا قدمو كاتم السير كي تردعنا قرب حني أبيلنا عندنا نيرنا دحرقن كندا يكوات حقوشنا هو شو عدا خمزلو مناتو قداي سلا زي فلتنا يو توبا دحر دقيم أنت زا جبريلا ستاي وريدو وايلنا عندنا خيبنا نيرنا حاسوتن دايك عبسيلو أفنا زهبنا تزاريمنا عينا يا قداس تاي زي قبراتي لكم ما اتنقر بزي أنت خدكم مرعاتكم تحاسمكم بزي أنت خدكم كا ودكم ماتوكم اندي خوينوا شعوخا اتقزي قوت اندي نيرو قوالياي كربيتي خوتا انبر بحال أنا دا نزن الساقيراتو زلا بينا لبنا نحاسبو وا أنتم سبا قبريلا زبلوا سب مزبل حكوا تفتيرا انكو عطري أملاخ نزا برهان زي أراينا زي قبا أما عسكوينخا كابون أبو قرازماج بهوات انتزهل نيرو ورايا خندي أصب دنكم خانا نيرو قنك أخم شامو
ازخناي من كوينو أنا بلو بتحدم تسيكا عللو دحر مصناح بمستا تدفافيهم عو كبلو جميرهم أمونغو نويزرو جبريلا قومنا ود حواب بأنزب الصحوان برحيلهم سباي أنتم سبات سبن تلو حساوي أنت ما تجناوي زرباخي كدنا تحتيلنا نزارب أمبر جبريلا خمزو بالكم ما بلو خوينا نزطبب زنت زي تمهز نزابر هانزي أبخامي مرخبنايا أنا بلو كلو ويزورو جبريلا أوش تجازات أنيحن نداس كأتوكل لوهار يومن تعب شجاي كم زال مسألة ورايلن أسوب دنكي إلهم دارجا خلاتهم بحبار نسنكا في الشخطة النار آيا بلعول ناس تايلنا زوادا لخن من اندابا انت تمثلنا غريبنا خنكوني النمبر أنا بلا أفلب بنا في حين نابتن بشي نخيمان نايتداز زنبرا آن استقزان سوق جيمان تنسو روزا مستقاده سالستيوم مستير كعقبو ترداديوم كوان تنبرو مستير كلتا تحت مدري مستير سالستا لعلى مدري كام زبهال ناتحكي بركز زبولو سبا سمعمو بفلاي ويزرو جبريلا قالنا يقربا محازوتنن مقربنن اواي انتن جبريلا انتينا نسمع زلنا اواي حما رخيبكن كبل أن نكلوا أتو قداي بعنتو بوسل زيتو حتقلن أبكل التناز ترفين بر اتنقركو إنا بلا نبركز بلا أنستي مستير كام مملا دحراي بلان روزا بو جناون نحنت تأمنا سيت تقاداليت محزا اتبزعبا زور رزلو حق كم زي كونه بمحبار نسب كيت الزاربيلا دحر ممحلا قاليسات اللانيرا عدلان صبيقو اتو قدايكا مدرخو سلازحلفن صلا اداقيم تعويتيلو نهزب بميلا كحزيفتن سلازنبرن زتقدسلن منقستاو أكال أي ترخبن ساعة 4 أخيلو داس ولدن يانقر بابتن حيزات راي تريفا أرقك حنففزو على بعال جراوات أخا بدديلو جرؤو أنا نقوى نابوي زورو جبريلا بمقراب بتعم دمسي كازيم جميرو آي وراي جبر كيونة تنقرتي نعاخصي بلخص سبيتي كم أنو خاتب اللعتستي أملاخ ذهبكي ملكع مستعقستي قوال شواتاتيخي قوال لك أونتي درارقا الشايخي نصح شمامنتي كم زيلو جميرو كبكا نايقال زفلتهم سبات عدن وردان أنا تقاقسة كودادت سانيحو بركز بلا أغراش مساك بخا أم عدو كوفيلا نابز نبرت روزا بمحلافكا كم قعد رفعال زبل عاخي كم أبون إركيز سعماخي حم غير إياز عينخي مارياميخي قدام زعبخي كم فرنجات صعدا زلبخي أما بيت روزا من الله كماخي سبزخنا آمسجنون عخي أنا بلا ودي سوا نابكالو الدحر مسقار يا أخلدني يزبول جنزب مسأك بخا أتخندي يطعم سوا جنب راهب وأنا بلا درف مش جمرة أنست تقبابيلن بدرف تقعيتن عمر قويلا تخيلن أبزغت سألا قويلا روزاج ألا جبريلا وحلا أزو رايكن تسابقوا على زبل درف جميرو حامات سيت ودن دما كاخد دا جميرا بلاي نقسا مسابرهام كوفيلو تسنحو اتو مسبلو ولا كو أيخ ألو نسألو تعاتيقو مسأتن كخد جميرو قويلا رسينو أغراش زشلمون بزيحهم قويلا نهارو كينكي كسع ساعة شدشنا يمشيت مسكت سلخا ساعات اتو كي كنا سبب بحدا فحيلو أبتا مرعا كي تبهال مرعاون مرعاتن زقود الواداس دما بزابع زقود صرا أغو حزا حسبان زلع إعلان وحداتان استطراي تريفان
እዚ ኩሉ ክኸውን እንከሎ ካስትሮ ኣብ መበል ሳልሳይ ወርሑ ምስ ካልኦት ውግኣት መጀመርያ ናብ ሕክምና ፍልፍል ጠርሹ ምስ ሓወየ ኸኣ ምስ ካልኦት ስንኩላን ተሓዊሱ ኣብ ግዜያዊ መደበር ስንኩላን ናቕፋ ተዓቒቡ ሰራዊት ሕጊ ሓኤ ካብ ከባቢ ኸረን ክሳዕ ዘዝልቕ ኣብ ናቕፋ 10 ዙርያ ካድር ዝመሃሩ ዝነበሩ ኣባላት ብርጌድ 51 እናመፁ የዕልልዎ ስለ ዝነበሩ ድማ ልክ ኣብ ኣሃዱ ዘሎ ኮይኑ ይስምዖ ነይሩ። ኩላቶም ተምሃሮ ካድር ስንኩላንን ኣብ ናቕፋ ዝነበሩ ናይ ዝተፈላለዩ ክፍልታት ተጋደልቲ መደምደምታ ናይቲ ኣብ ከባቢ ዒላ ብርዒት ተኸቢቡ ዝነበረ ገዚፍ ሰራዊት ደርግ እናተጸበዩ ኸለዉ ሃንደበት ብሰንኪ ጽዑቕ ወራራ ጸላይ ትምህርቲ ካድር ከም ዝተቋረጸ ካብ ከረን ምዝላቕ ክግበር ከም ዝኾነን ተገሊጹ። ንምሸቱ ኩላቶም ተምሃሮ ካድር ተበገስ ኮይኑ ነናብ ኣሃድኦም ነቒሎም ኣብ ኩላቶም ስንኩላን ናይ ሕርቃንን ዘይተንበርካኽነትን ስምዒት ይንበብ ነይሩ ጥራይ ዘይኮነ ሽዑ ለይቲ ሰላም ከየበሉ ሓዲሮም በብዓቕሞም ብዛዕባ ክስዕብ ዝኽእል ወተሃደራዊ ምዕባለታት ክካትዑን ክኽሰስ ዝኽእል ፖለቲካዊ ጽልዋ ክትንትኑን ድማ መሬት ወጊሑ እቲ ጉዳይ ኣብ እምሮ ነፍሲ ወከፎም ንዘለኣለም ስንብራት ክፈጥር ምዃኑ ኸኣ ብሩህ ነይሩ። ንምሸቱ ሰሎሞንን ካልኦት 3 ብጾቱን ኣብ ሓደ ኩርናዕ ንበይኖም ጉጅል ኢሎም ሬድዮ ኣስመራ ብዛዕባ ዘቐረበቶ ንወንበዴታት ኣብ ቀይሕ ባሕሪ ኸነጥሕሎም ኢና ዝብል መግለፂ ኣልዒሎም እናዕለሉ ከለዉ ሃንደበት ኣብ ፊቶም ዝነበረ ማንዲብል ዝብልዎ ስንኩል ካብ ዓራቱ ነጢሩ ሕውስ ብምባል ብውዕውዕ መንፈስ መግለፂ ክህብ ጀሚሩ። ማህረምቱ ካብ መንጋግኡ ልዕሊሉ ስለ ዝነበረ ገጹ ፍጹም ተባላሽዩ ነይሩ። ዘረቡ ብንጹር ስለ ዘይስማዕ ይትረፍ ምስ ሰብ ክዕልል ሓንቲ ቃል እውን ኣምሊቑ ኣይፈልጥን ነይሩ። ሰብ ጸሊኡ መጽሓፍ ከንብብ ጥራይ ይውዕል ነይሩ። ነዋርሕ ኣብቲ መደበር ክቕመጥ እንከሎ ዳርጋ ብዛዕባኡ ዝፈልጥ ሰብ ኣይነበረን። ቅድሚ ገለ ሰሙናት ግና ሓደ ካድር ክመሃር ዝመጻዕርኩ ኣብ ዩኒቨርሲቲ ኣዲስ ኣበባ ናይ ማሕበራዊ ስነ ፍልጠት ተምሃራይ መንባሩን ካብቶም ኣመና ንፉዓት ተምሃሮ መንባሩን ሓቢርዎም ማንዲብል ክዛረቢሉ ደው ምስ በለ ኩላቶም ስንኩላን እንታይ ክብል ኢሎም ከቢቦሞ ከለዉ ከም ዝኽብል መደርኡ ጀሚሩ። ቅድሚ 1700 ዓመታት ኣብ ምብራቕ እስያ ጌንጊሽ ካሃን ዝበሃል መራሒ ኣብ ከባቢኡ ኣብ ልዕሊ ዝነበሩ ህዝብታት ወራር ኣብ ርእሲ ወራር እናፈጸመ ካብ ቻይና ናብ ከባቢ ጸሊም ባሕሪ ማእከላይ ኤውሮጳ ሜሶጶጣምያ ማእከላይ ኤስያን ሳይቤራን ዝዝርጋሕ ግዝኣት መስሪቱ። ጌንጊስ ካህን ኣብ ፕሮፓጋንዳ በሊሕ ነይሩ። ንግስነት ድሕሪ ንግስነት እናሰዓረ ንቕድሚት ክግስግስ ከሎ ናብቶም ክወሮም ዝሓስብ ዘሎ ህዝብታት ኣቐዲሙ ወተሃደራት ጌንጊስ ካህን ሰብ ይበልዕዮም ናይ ዝተወራ ዓዲ ጎራዙ ንኣዘዝቲ ሰራዊት ከም ገጸ በረኸቶን ዝወሃባ ብቕጽበት ኢዱ ዘይሃበ ወተሃደር ከዓ ናይ ምሕረት ተስፋ የብሉን ዝብል ዘርዕድ ወረተ ናፊሱ ከም ጸንሐ ገብር። ብርግዝ ከዓ ድሕሪ ዝኾነ ውግእ ጸላእቱ ኣድማዕ ተቃውሞ እንተገይሮም ብጭቃኔ ከም ዝጭፍጨፉ ይገብሮም ነይሩ። ዳርጋ ብምሉእ ይሰሚዕ ዝበሃል ሰብ ናይተን ኣብ ቁፅፅሩ ዝኣተወ ከተማታት መታ ንዓብ ኸየልዕል ብሴፍ ይቑረጽ፣ ዝተረፉ ድማ ከም ባለት ይሽየጡ ነይሮም ኢሉ ማንዲብል ይትረፍ ከምዚ ዓይነት ቁም ነገር ዝሓዘለ ቃላት ክዛረብ ሓንቲ ቃል ከሰንፍስ እውን ሰሚዖሞ ስለ ዘይፈልጡ ጽን ኢሎም ምስማዕ ቀጺሎም ቁሩብ ይዕርነት ስለ ዝነበረ ኩሉ ዘይኮነ ገለ ካብ ዝዛረቦ ዝነበረ ቃላት ብዙሕ ንጹር እኳ ተዘይነበረ ክርድእዎ ግና ኣይጸገሞምን። ዘረብኡ ብምቕጻል ሰራዊት ጌንጊስ ካህን እዚ ጥራይ ኣይኮነ ነይሩ ብልጫታቶም ኪንዮም መረዳእታ ናይ ዝኾነ ሰብ ኣዝዮም ፍጡናት ፈረሰኛታት ኣብ ርእሱ ምንባሮም ረቂቕ ናይ ኩናት ስልቲ ይጥቀሙ ስለ ዝነበሩ ዳርጋ ኣብ ቅድሚኦም ደው ክብል ዝኽእል ሰራዊት ኣይነበረን ክበሃል ይከኣል። ሓደ ግዜ ዝሃድሙ ዘለዉ እናመሰሉ ነጸላእቶም ኣብ ድብያ ወይ መጻወ ከም ዝኣትዉ ይገብርዎም። ካብ ኩሉ ዝኸፍአ ግን ንሓደ ተሪር ዕርዲ ኸጥቅዑ ክሓስቡ ከለዉ ቆልዓ ሰበይቱ ብቕድሚኦም ሰሪዖም
مزحل تيتيت كامولو نتوم كم قال خاب موت زحنوخا ناب تعرض مريه بزخم مسال كم شكوم يقبرون عاب كم زبالهم موت اتوم تخلاخلتي ندوك امنا نستومني يلاليهم اما كقتلوهم حلنهم سلاذي يقبرون لهم فنانهم مريت زبيتو منفسهم يربش حمدو فشيشو دمام موقع يسانهم سراويت جنجيز كان كله تحالفو خبابي لك عساتكم مرا خمستوفو بوتا تكن حامغشن كمون زغمرر عصمتن مريت زحدق ناريساتا ጫናን ስለዝኽሰቶ ኣብ ምብራቕ ኤውሮጳ ጻረ ክርስቶስ ዝብል መለቅ ኣምታስብቶ ሃይቦም ነይሩ ኢሉ ቁርብ ዕሪፉ ኣፉ ደሪሱ ዘረቡ ብምቕጻል ከዓ ደርጋ ሕጂ እንታይ ይደል ዘሎ ሕጂ እኮ ኣብ መበል 13 ክፍለ ዘመን ኣይኮንና ነብር ዘለና መንግስቱ ጌንጊስ ካህን ኣይኮነን ሰራዊት ደርግ ድማ ብጌንጊስ ካህን ዝምርሑ ሞንጎላውያን ተዋጋእቲ ይኮኑ ንሕና ድማ ኤርትራውያን ዳንበር ኣብ ማእከላይ እስያ ነነብር ናይ ኡዝበክ ወይ ካዛክ ቀቢላታት ኣይኮንናን ደርግ ብፕሮፓጋንዱ ሓደስቲ ክኸትብል ንግዚኡ ፍናን ሰራዊቱ ክብከብል ንኽእል ኸውን ቃሮራ ክሕዛየ ንናቕፋኻ ክወራየ ስለዚ ኸሎ ገና ኢድኩም ሃቢሉ በርዓርዕ እንተበለ ህዝቢ ኤርትራ በዙን ወድዝን ከም ዘይንብርክኽ ደጋጊሙ ኣመስኪሩ ደጊመ ነግረኩም ኣለኹ እዚ ሕቡን ህዝቢ እዚ ተንበርኪኸ ማለት ዘበት እዩ History will tell, we'll never kneel down. History will tell, we'll never kneel down. ተጋዳላይ ህዝባ ግንባርካ ከም ክምህ ዘይብል ጽንዓት ቆራጽነትን ትብዓትን ዝውንን ኣላሽ ትብል ቃል ዘይትመልቆፉቱን ዓርበኛ ንሕና ከምቲ መርዓ ብሪጣንያ ነበር ዊንስተን ቸርችል ኣብ ካልኣይ ኩናት ዓለም ዝበሎ ኣብ ጎቦታትን ጎላጉልን ኣብ ባሕርን ምድረ በዳን ኣብ ዱርን ስንጭሮን ኣብ ጀቕጀቕን ዓጻምን ተዋጊና ንስርዓት ደርግ ከም ሃይለ ስላሴ ኣብ ናይ ታሪኽ ጎሓፍ ብምድርባይ ዓወትና ክንጭብጥ ኢና ዓወትና ሓፋሽ ኢሉ ነቲ ነዊሕ መደርኡ ዛዚሙ እቶም ማንዲብል ዘረጉ ክጅምርን ከሎ ዝነበሩ ብጾት ካልኦት ድሕሮም ዝተጸምበሩን ተደሚሮም ናብ 4 ዝኣኽሉ ስንኩላን ገለ ኮፍ ኢሎም ገለ ጎቦ ኮይኖም ገለ መራኽሶም ተደጊፎም ንዘረጉ በአድናቆት ክከታተሉ ስለዝጸንሑ ዘረቡ ውድእ ምሰበለ ነታ ገዛ ብጣቂት ንቕኒቆማ ብርክት ዝበሉ ስንኩላን ስምዒቶም ምቁፅጻር ሲኢኖም ይስዕምዎን ዓስማን ዲብል ኣኾ እናበሉ ብሰላምታ ኢዱ ይጭብጥዎን ነይሮም ኣብቲ ገዛ ሓድሽ ሃዋው ስለዝተፈጥረ ከዓ ንማን ዲብል ከቢቦሞ ዝነበሩ ካብ 7 ዘይበዝሑ ስንኩላን ኣብ ህሉ ወታደራዊ ኩነታት ብምእታው እዋን ክሳዕ ዝሓልፍ ጉጅም ኢሎም ንጽባሒቱ እታ ሳላ ተምሃሮ ቤት ትምህርቲ ካድር ፍሕፉሕ ኢላ ዝነበረት ከተማ ናቕፋ ጭውጭው ኢላ ዝለመዶ ዝሰኣነ ካስትሮ መዓልታዊ ካብታ ኣብ ጥቓ መስጊድ ዝነበረ መረባዕ ዕንዳ ስንኩላን ምስ ገለ ብጾቱ ብምምጻእ ኣብታ ከተማ ኮለሊቱ ይምለስ መሬት ምስ መስየ ከዓ بحانتا أرقيت راديو عالم بزعبا إرترا انتاي تبل كام زلاك كسمع يفتن اتزينا قنا اب إيران زنبرا هزبا ونعبي اب إيروبا زحل ازجو برتعو كام زنبران اب أنغولان زنبرا وقع حرحز قلس انتراي سلسخون راديو سقعات حز سحتي فوكاس اون افريك ازبل مدى BBC بزعبا إرترا حاسير تنتاني بمجمار قال سيرترا 5 داخما داغما حيل دليبو انصار ኢትዮጵያ ክገጥም ዘይሕሰብ ምዃኑ ዝብል መግለጽ ምስ ሃበግና ድሓንዳሓ ክልተ ግዜ ዝዛረባ ምዃኑ ዓለም ዝሓየለ እንደ ኣስመራ ኸቢብና ይኸለና ስምበር ካሊን ዝዛረባ ነይረን ዘን ሓሰውት ይባሃሉ ዝተረፋ መደበራትከ እንታይ ኮን ይብላ ይህልዋ እናተባለ ድማ ከውታ ክሳዕ ዝኸውን ዝወረዳ ሬድዮ ዳርጋ ሙሉእ ለይቲ ጭጭ ክትብል ተሓድር ኩነታት ምዝላቕ ብፍላይ ነቶም ውድብ ሕጊ ሓየ ካልእ ጣጡ ከፊኡ ወሳእ ምርካቡ ክምድቦም ዘይከኣለ ሩኡይ ስንክልና ዘይነበሮምን ዝተመሓየሹን ተጋደልቲ ዓቕሊ ዘጽብብ ነይሩ ካብ ከባቢ ሩብዓን ሰባ ብጸላእ ዘትኮስ ዝነበረ ከበድቲ ኣጽዋር ከም ብርቱዕ ነጎዳ ክሃመም ክሰምዕዎ ከለዉ ድማ ብሕርቃን ቆለጭ ይብሉ ነይሮም ሓንቲ መዓልቲ ክንዲ ሰሙን ኮይና ግዜ ምሕላፍ ስለዝኣብዮም
ብእዋናዊ ወታደራውን ፖለቲካውን ኩነታት ዝብገስ ዕላሎም ፈኸመን እናበለ ናብ ተራ ሶቪየት ሕብረት ይሰግር። ቀስ እናበለ ኣዝዩ ይረስን እሞ ሶቪየት ሕብረት ኣግላሲ ድያ ኣይኮነትን ቻይና ቁኑዕ መስመር ሒዛ ዘላ ኣይፋል ከመይላ ወዘተ ዝብል ስነ ሓሳቡ ሕቶታት ኣልዒሎም ክካትዑ እዋን ይሓልፍ እሞ ኣብ ሓደ መደምደምታ ኸይበጽሑ ግዜ ድቃስ ይኣክል። ብኸምዚ ኸዓ መሬት ይወጋሕ ይዓርብ እቲ ልሙድ ህይወት ድማ ይቕጽል ነይሩ። ካስትሮ ምስ ኩላቶም ብጸቱ ጽቡቕ ዝምድና እኳ ተነበሮ ብዝያዳ ግን ካብ ኣዲስ ኣበባ ዝተሰለፈ መንእሰይ ብዙሕ ይዕልል ነይሩ። እቲ መንእሰይ ትግርኛ ስለ ዘየጽረየ ኣምሓራይ ብዝብል ሳጓ ዝጽዋዕ ኮይኑ ኣዒንቱ ፍርይ ኢለን ግንባሩ ጽብብ ዝበለት ለማች ጸጉሩ ዕላሉ ድማ ዘይምንዩ ነይሩ። ጸጋመይቲ ኢዱ ካብ መላግቧ ስለ ዝተሃርመት ዳርጋ ከም ልምስቲ ተቐይራ ነይራ። ካስትሮን ኣምሓራይን መዓልታዊ ንሩባ ክወርዱ ከለዉ ይኹን ሽንቲ ማያም ክደፍኡ ክወጹ ከለዉ ተፈላለዮም ስለ ዘይፈልጡ ኣምሓራይ ናይ ብርጌ 7 ተመክሮኡ ካስትሮ ድማ ናይ እንዳ 51 ኩነታት ከይረብረቡ ዕሊሎም ብዛዕባ ግዜ ንእስነቶም ይኹን ኣዲስ ኣበባ ግና የዕልሉ እኳ ተነበሩ ኣብ ደቂቕ ዝርዝር ኣትዮም ግና ኣይፈልጡን እዮም ነይሮም። ሓደ ምሸት ካብ መረብዖም ውፅእ ኢሉ ንሩባ ኣብ ዝጥምት ቦታ ኮፍ ኢሎም ብዛዕባ ምስላፍ ዝምልከት ዕላል ጀሚሮም። ካስትሮ ኣብ ቤት ማሕተም ንግድ እናሰርሐ ከሎ ብዝነበሩ ኩነታት ጀሚሩ ምትኩ ዝበሃል ሓደ ጽሉእ ኣመሓዳሪ ከም ዝነበረ ገሊጹሉ። ኣምሓራይካ ምትኩ ትብል ቃል ምስ ሰምዐ ዋ ምትኩ ዲሃ ዝበልካ ኢልዎ ብታህዋኽን ብምግራምን ካስትሮ ብተርኡ ብኹነታቱ እናተገረመ እወ እይትፈልጦ ዲኻ ድሕሪ መባል ኣብ ልዕሊ ምትኩ ዝነበሩ ኣረኣያን ኣብ ኣዲስ ኣበባ ዘጋጠሙ ኩነታትን ኣብ ዝርዝር ከኣተወ እሕፅር ኣቢሉ ዕሊልዎ። ኣምሓራይ ብዛዕባ ምትኩ ዕላል ጅምር ከብል እንከሎ ሓደ ስንኩል ሓንከስ እናበለ ካብቲ መረባዕ ውፅእ ኢሉ ኣታ ካስትሮ ድራዶም ኪኹም ናቐልጥፉና ባ ብኸመይ ዝበል ዕላል ዲኹም ሒዝኩም ሎምስ ኢልዎም ዝባኑ ገልቢጡ ናብታ ብፋኑስ ጭልምልም ትብል ዝነበረት መረባዓት እዩ። ዝጀመርዎ ዕላል መቂርዎም ከም ዝመሰየ ፈጺሙ ኣይተረድኦምን። ተተሓሒዞም ናብ ድራር ምሰምርሑ ዓመት ከብዶም ድሕሪ ምግባሮም ኣብ ዓራት ኮፍ ኢሎም ሻሂ እናሰተዩ ከለዉ ካስትሮ በልስኪ ናይ ምትኩ ኸኣ ቕጽለለ ኣበይኹም ክትፋለጡ ኢልዎ። እዋይ ከመይ ኢለ ኸይረስየ እዮ ምትኩ እኮ ካብ ኣፎሞ ዘውፅኣኒ ከም ፈጣሪየ ዝሃስቦ ሰብ እኮ እዩ ድሕሪ ምባል ክትውዳእ ዝቐረበ ሻሂኡ ፊት ኢሉ ብርኪ ኢሉ ኣብ ዓራት እናመርኮሰ ካብ መሰረቱ ክጅምረልካ ገዛውትና ኣብ ከባቢ ልደታ ኮይኑ ምስ ምትኩ ግሮባብቲ ኢና ነርና ምስ ኣቦይ ጽቡቕ ቅርክነ ስለ ዝነበረካ ናይ ኣቦ ጥምቀተይ ኮይኑ ኣቦይ ከም ዝበለኒ ስመይ ጎይቶም ዝነበረ ይህ ልጅ ጌታ ነውና ጌታቸው በይዋለሁ ኢልዎ። ንሱ ጌታቸው ኢሉ ክጽዋዕነ ስለ ጀመረ ድማ ከማይላለ ጊባትኒ ክሳሎም ተሰኪመ ያለው ኣው ከለኹ እኳ ካብ ክንደይ ማዕት ኣውፅያትን እያ ናብ ቀንዲ ጉዳይ ከኣቱ ግና ኣብ 77 ዓመተ ምህረት ኣዲስ ኣበባ ብሄ ኣፓ ከም ህሱም ክትብፅበጽ ከላ ብናይ ገለ ደገዛውትና ጸቅጢ ኣብሄ ኣፓ ተወዲበልካ ትፈልጥ ከውንሹ ኣብሄ ኣፓ ዘይተወደበ ተማሃራይ ኣዲስ ኣበባ ይነበረን። ድህሪ ገለ ኣዋርህ ሓደ ቀዳም ድህሪ ድራር ምትኩ ካብ ገዛ ይጸውዩ ንስኻ ንእሩክትኻን ኣባላት ኢሃ ኣፓ ምዃንኩም ተጠቂምኩም ስለ ዘለኹም ጽባሕ ሰዓት 9 ናይ ንግሆ ናይ መንስያት ኣኬባ ክካየድ እዩ ካድራት ቀበሌ ተጋለጹ ክብለኹም ከለዉ ንስኻ ከሎ ገና ባዕልካ ተጋለጽ ከምኡ ተዘይጌርካ ሞት ከም ዝጽበየካ ፍለጥ ኣይፋለይን ኣይጋለጽን እየ ትብል ተኮንካ ድማ ከም ቅጽበት ክስወር ኣለካ ኢሉኒ ኢሉ ትንባኾ ሰፊፉ ቁሩብ ህስብ ኣቢለ ቀደም እንተኮነውን ብጸቅጢ ዝኣተኩ ወይ ነይሩ ብምባል ክጋለጽ ወሲነ ሙሉእ ለይቲ ከይደቀስኩ ድህሪ ምህዳር መሬት ምስ ወጋሃለይ ንገለ ካብቶም ዝኣምኖም ኣሩክተይ ነቲ ምስጢር ኣካፊልዮም ኣዝዮም ፈሪሆም
نابي كنكبلو دهاركا እቲ ነገር እንተረአካዮ ብስሚት ሆነ ብል ነርና እምበር ተረዲዩና ወይ በመትከል አሚና ዛተና ይነበረ ብዙ ኮነ አኬባ መስተገብረ አነ ዝጀማሪኦ መስአርክተ በብተራ ተጋሊስና ብድህሬና ካሎት ውድባት ከም ዝነበሩ ዘይንፈልጦ መንስያት ተጠቅምና ለና ዝብል ጥርጣረ ግድ ሃዲሮም ድህሬና በባህደ ነብሶም አጋሊሶም ድህሪዩ ካድራት ቀበሌ ብዛባ ጉቡን ሐላፍነት መንስያት መንሰይ ሩስን ኃይለ አቤት እንኳኑ አቤት ማሃሪ ከም ዝኮነ ዶስኪሮም አፋኔውና መንስያት ልደታ ከም አብነት ዝጥቆስ አቤታዊ መንስያት ኢና ተባህልና ድማ ኣብ ዝተፈላለዩ ቀበሌታት ብሬድም ጋዜጣ ክንውደስ ቀኒና ብለካ በአንክሮ ከሰምዖ ዝጸንሐ ካስትሮ ዋ ምትኩ ግን ከመይሎ ከምዚ ዓይነት በጉሱ ክወስድ ክኢሉ ፈጺሙ ክርዳእኒ ክእኒ ዘሎ ክብል ኮሊፍዎ ብስም ናይ ቀበሌ ካድር ነይሩ ኢልካ ዲሃ ኖ ቡይ ኮንኩን ቀበሌ ካድር ዳመን ዘይነበረ አነ ዝብል ዘለኹ ኩሉ ስራሓት ምትኩ አባል ጸጥታ ዝነበረ ኮይኑ ይዝርዳእኒ ምኽንያቱ አንተ አስፊሕ ያለልኩ ኸንበር ኣብ ስራሕ ከም ዝተዓዘብክዎ እቲ ዘርእዮ ዝነበረ ጠባያት ጭው ዝበለ ኩርኩር ደር ከም ዝነበረ ይዝእምተልካ ካብ ዝተበገሰ ነፍሲ ወከፍ ሰራሕተኛ ደቂቕ ምክትታል ዝገብር ብፍላይ ከዓ ኤርትራውያን ድማ ኣመናት ጸልእ ሰብ ነይሩ ኮታ ኩሉ ኩነታቱ ብምልክት ሕቶ ዝመለየ ነይሩ ናይቲ ፎቶ ሰብ ክፋእ ስለ ዘይዋሕጠልካ ግን ሓቂ ኸይኻ ኸም ክትብል ኖ ስለዚ ፎቶ ዘይኮነ አባል ጸጥታ ከም ዘይነበረ ርግጸኛ እየ ንስራ ደርግ ግና ብመትከል ይዝኣምነሉ ነይሩ ብኢትዮጵያውነቱ ዝምካ ሃገራዊ ከም ዝነበረ እውን ኩሉ ሰብ ዝፈልጣ ሓቂ እዩ ይኩን እምበር ክልተ ወርሒ ንህና ቅድሚ ምግላጽና አቡ ካብ ዘርኢ መሳፍንቲ ስለ ዝነበረ የአድሃርያን ቡቹላ ተባሂሎም ድህረ ናይ ሶሙን ማእሰርቲ ምስተቀትሉ ብልቡ ይሰርሃሎም ኣይነበረን ነዚ ገዲፍካ ግን ከም አቦ ጥምቀተይ መጠን እህሊፉ ክህበኒ ዘይሕሰብ ነይሩ ዳርጋ አቦይ ነይሩ ክብለካ ክእል አነ እውን ህጅሎ ክህሱ ኮይነ ብልቤ ዝፈትዎ ነይረ ጉዳይ ምትኩ ካበልአልና ግን ነውይት ታሪክ ዘረባ ከኑ ሃልካ ተሰኪፈ እምበር ንምትኩ ዝምልከት ብዙ እላሊ ዘሎ ካስትሮ ባህርያት ትንሱ ዝፈልጦ ምትኩ ምስተአም ሓራይ ዝንእዶ ዘሎ ምትኩ ተጋራጫዊ ኮይንዎ ቀጽል እስከበል ሕራይ በበይኖም ሰባት ክኾኑ ኣለዎም እምበር እዛ ኣነ ዝፈልጦ ምትኩኮ ከም ተዓንቶቦ ዝበልኩኻ ንኤርትራውያን ክጸልእ ጉዲ ነይሩ ንዓይ እኳ ሓቂ ዘረባ ክሰርሓሉ ይደልየኒ ስለ ዝነበረ ይደፍረኒ ነበረ ግን ዋላ እኳ ኣብ ቅድመይ ኡፍ እንተበለኒ ብድሕረይ የአረብ ቅጥረኛ እናበለ ይጸርፈኒ ከም ዝነበረ ዕር የፈልጥ ነይራ ምትኩ ከመይ ዝበለ ተካል ሰብ ነይሩ መስለካ ኣብ ስራሕና ከምኡ ዓይነት ምስሉይን ተንኮለኛን ሰብ ኣይነበረን ብሓቂ ዝብለካ ብምባል ብዛዕባ ምትኩ ዝነበሮ ገምጋም ገሊጹሉ ብወገነይ ንኤርትራውያን ይጸልእ ከም ዝነበረ ንመጀመርያ ግዜ ካባካ ሰማ ኣለኩ ምናልባሽ አቦይ ኩሉ ግዜ ፈሃም እንጨይቲ ይማልአሉ ስለ ዝነበረ ካብ ጥቅሚ ዝተበገሰ ድዩ ወይ ከዓ አቦይ ኣብ አዲስ አበባ መዋዕሉ ስለ ዝተቀመጠ ኤርትራዊ ስሚት የብሉን ኢልዎ ድዩ ወይ ንዓይ ዝነበረ ብግምት ኣብ ግምት እትዩ ምሳና ኣዝዩ ሙቅ ዝኾነ ፍቅሪ ነይርዎ እቲ ዝገርም ግን ምትኩ በቡ ኤርትራዊ ምኳኑ ጠርሹ ዘይፈልጥ መንባር እዩ ምስ በሎ ካስትሮ ሃንደበት ኮይንዎ እንታይ ትብል ኣለኻ